تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ራድዮ ሰላም፣ السلام عليكم ورحمة الله وبركاته. ንመቐጸልታ ትሕዝቶ ናህና ትፈልጥዎ ኢኹም፣ ብዛዕባ መልእኽቲ ናይ ሰላም። ሰላም ረቢ ይሃበና ወይሃብኩም። ወዳረ ሰላም ድማ ቦታና ይግበሮ ኩላህና። ከምኡ እንዳበልና ደርስና ንጅምር። ክቡራት ሰማዕትና፣ ደርሲ ናይ ሰላም ክሳዕ ሕጂ ኣብ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ኢና ዘለና። እቲ ኣነባብርኦም ከመይ ገይሮም ከም ዘሕለፍዎ ሰለላሁ ዐለይሂ ወሰለም ምስ ኣንስቶም ብሰላምን ወኣማን ወቅራር ወፍቕርን መሓባን፣ ዳርጋ 23 ዓመት ናይ ዓመታት ናይ ንቡዋ፣ እቲ ግዜ ዝወሰድሉ ንቡዋ 23 ዓመት ኮይኑ ክርከብ ከሎ፣ ሰይድና መሓመድ ሰለላሁ ዐለይሂ ወሰለም እዚ ዓመታት እዚ ምስ ኣንስቶም ይብዛሓ ይውሓዳ ሰላም ኣሕሊፎሞ ንብል። ሕጂ ዝሓለፈ ደርሲ ብዛዕባ ናይ እቲ ሰሓቕን ጸወታን መሓባን ዕላልን ዘኪርና፣ ከምኡ እውን እቲ ኸኣ ኣብ መንጎም ኣሕያንን፣ እወ፣ እቲ እውን ትምህርትን ምዕዶን ናይ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም ንኣንስቶም ዝምዕድወን ዝነበሩ ኸኣ ዘኻኺርና። ሎሚ እንሻ ኣላህ ኣብ ዓቢ ትሕዝቶ እውን ክንኣትው ኢና። እሱ ኸኣ እቲ ኺላፍ ዝርከብ ኣብ መንጎ ሰይድና መሓመድ ሰለላሁ ዐለይሂ ወሰለም ኣብ መንጎ ኸኣ ኣንስቶም፣ ከም ማንም ስድራ ቤት ኺላፍ ክርከብ ብዝኽእል፣ ኺላፍ ተረኺቡ በርዱ ኣብ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስ ኣንስቶም። እዚ ኸኣ እቲ ጠቢዓ ናይ ወዲ ሰብ፣ ኺላፍ ክርከብ ብዝኽእል በሸር ስለ ዝኾኑ ሰይድና መሓመድ ሰለላሁ ዐለይሂ ወሰለም ኣብቲ ገዝኦም እውን ኺላፍ ክርከብ ተኻኢሉ። እዚ ሓደ ክንብል ከለና፣ ብኻልኣይ ወገን ድማ እቲ መሻክል ወኺላፍ ኣብ ማእከል ገዛ ናይ ሰይድና መሓመድ ክርከብ ከሎ፣ እስኪ ንመሃር ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም መፍትሒ ይረኽብሉ ነይሮም። እዚታት ክርከብ ከሎ ቀንዲ ክቡራት ሰማዕትና ምእንትን እቲ ወዲ ሰብ ንኽመሃር እዩ። እምበረይ፣ ረቢ ስብሓነ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ብደይ ሓደ ሽግር፣ ብደይ ሓደ ስቅያት፣ ብደይ ሓደ መሻክል ከሕልፎ ኣናብርኦም ቀሊል እዩ ኣብ ቅድሚ ረቢ ስብሓነ ወተዓላ። ወላኪን ምእንቲ ንሕና ክንመሃር፣ ጽባሕ ንግሆ ንሶም እዮም ልኡኽ ረቢ ኮይኖም ብሰላም ተናቢሮም፣ ንሕና ልኡኻት ናይ ረቢ ኮናን ብሰላም ክንናበር ኣይንኽእል ኢና ምእንትን ከይንብል። ስለዚ እዚ ነገር እዚ ተረኺቡ ንብለኹም። እወ፣ ክቡራት ሰማዕትና፣ ረቢ ስብሓነሁ ወተዓላ ይብል ኣብ ክቡር ቁርኣኑ፣ واللاتي تخافون نشوزهن فعظوهن واهجروهن في المضاجع واضربوهن فإن أطعنكم فلا تبغوا عليهن سبيلا إن الله كان عليا كبيرا. وإن خفتم شقاق بينهما فابعثوا حكما من أهله وحكما من أهلها إن يريدا إصلاحا يوفق الله بينهما. እዚ ቃል ናይ ረቢ ስብሓነ ወተዓላ ትእዛዝ ናይ ጎይታና ናይ ኻሊቅና ንዓና ማለት እዩ። እዚ ትእዛዝ እዚ ንሰይድና መሓመድ ክኸውን ከሎ ንሕና ከዓ ምስኦም ኣቲና ኣለና ማለት እዩ። ከምኡ እውን ክቡር ጎይታ ኣዚዝና፣ "وعاشروهن بالمعروف، وعاشروهن بالمعروف" ኢሉ። عاشروهن بالمعروف ማለት ክትናበር ከለኻ ምስ ሰበይትኻ በቲ ማዕሩፍ ዝኾነ፣ ፍሉጥ ዝኾነ፣ ኣብ መንጎ ደቂ እስልምና፣ ኣብ መንጎ ደቂ እስልምና ማዕሩፍ ድማ ካብ ኪታብ ወሱና ዝወፀ ክኸውን ኣለዎ። ሕጂ እቲ ባህሊ እንተ ደኣ ካብ ኪታብ ወሱና እንተ ደኣ ወፂኡ፣ ረቢ ዘይፈትዎ ስራሕ ማለት እዩ። ስለዚ ዑለማ እንታይ ይብሉኻ? "المعروف ما عرفه الشرع والمنكر ما أنكره الشرع" ይብሉኻ። "وعاشروهن بالمعروف." ኣብ መንጎ ሕብረተሰብ ሓደ ነገር ማዕሩፍ፣ ፍሉጥ ነገር፣ ዝተለመደ፣ ኺላፍ ደይብሉ፣ ካብ ሸርዒ ደይወፀ ማዕሩፍ ይበሃል። ሪኢኻ ከምዚ ገይሮም ሰይድና መሓመድ ዓለይሂ ሰላቱ ወሰላም ረቢ ስብሓነ ወተዓላ ክውጅሆም ከሎ፣ "وعاشروهن بالمعروف." እወ። ሰይድና መሓመድ ዓለይሂ ሰላቱ ወሰላም ኣብ መዲና 10 ዓመት ተቐሚጦም። ኣብኡ እዩ ኸዓ ትሽዓተ ኣንስቲ ነይርዎም፣ ሰለላሁ ዐለይሂ ወሰለም። እዘን ትሽዓተ ኣንስቲ ኸዓ ከም ሰበን፣ ገሊአን ንኣሽቱ፣ ገሊአን ዓበይቲ፣ ዝተፈላለየ ጠባይ ነይርወን። እታ ብጣዕሚ ዝፈትዋ ዝነበሩ ብሓቂ ብብዝሒ ሰይድና መሓመድ ዓለይሂ ሰላቱ ወሰላም ስትና ዓኢሻ ኮይና ትርከብ። ሕጂ ሰይድና መሓመድ ዓለይሂ ሰላቱ ወሰላም ኣብ ቤተሰቦም ዓቢ በላእ ወሪድዎም። ዓቢ በላእ ወዓቢ ሽግር። እዚ ኸዓ እምትሓን ካብ ረቢ ስብሓነሁ ወተዓላ ኮይኑ ይርከብ ማለት እዩ። ናም። ኢልናኩም ክቡራት ኣሕዋት፣ እን ሰይድና መሓመድ ሰለላሁ ዐለይሂ ወሰለም ክወፁ እንከለዉ ንዝኾነ ኲናት ካብ ኣንስቶም ዕጫ ይገብሩ፣ ካብ ኣንስቶም ሓርዮም ሒዞም እታ ዕጫ ዝወደቓ ሒዞማ ኸዱ። ሓደ ግዜ ዕጫ ምስ ኣውረዱ፣ ምስ ኣውደቑ፣ ናብ ስትና ዓኢሻ ረዲየላሁ ዐንሃ ወኣርዳሃ ወዲቑ እቲ ዕጫ፣ ሒዞመን ከይዶም ናብቲ ኲናት ማለት እዩ። ሽዑኡ በዓል ሰይድና መሓመድ ሰለላሁ ዐለይሂ ወሰለም ኲናቶም ኣብቂዖም፣ ስርሖም ወዲኦም ንመዲና ክምለሱ እንከለዉ፣ ስትና ዓኢሻ እዚ በላ እዚ ወሪድዋ ማለት እዩ። እሱ ኸዓ ትፈልጥዎ ኢኹም፣ ቅሰት ኣልኢፍክ፣ ኣልኢፍክ። ስትና ዓኢሻ ረዲየላሁ ዐንሃ ወኣርዳሃ፣ ኣብቲ ኮፍ ዝበልሉ በዓል ሰይድና መሓመድ ሰለላሁ ዐለይሂ ወሰለም ቀልቀል ደልየን ኣርሒቐን ከይደን። ኣብቲ ቀልቀል ወዲአን ምስ ተመለሳ ኣብቲ ቦታ እንታይ ተዘኪረን? ኣብ ክሳደን ከም ሓደ ካቴና ዓይነት ተለቂሐንኦ እየን ንሰን ካብ ጎረቤተን ምእንትን ክጸባበቓ ንሰይድና መሓመድ ሰለላሁ ዐለይሂ ወሰለም። ሕጂ ተመልከት፣ ነዚ ዓቕዲ እዚ ተረኣየቶ ደየለ ብነብሳ፣ እምበኣር ኣብቲ ቦታ ንቐልቀል ኢላ ዝወጻ ክትሪኦ ኢለን ተመሊሰን። ሽዑ ንዑ ክደልያ ክብላ ደንጉየን። ዋቀደም ደቂ ኣንስትዮ ኣብ ሃውደጅ ዝተባሃለ ይኣትዋ። ነዚ ሃውደጅ እዚ ሓፍ ኣቢሎም ኣብ ልዕሊ ግመል ይሰቕልዎ። ሃውደጅ ሓደ ከም ብዕንጨይቲ ዝተሰርሐ ሰንዱቕ እዩ። ምእንትን ክስተራ፣ ምእንትን ኮፍ ክብላ ጽቡቕ ገይረን ኣብኡ ኣትዋ ተሰቲረን ሓፍ ኣቢሎም ኣብ ሃውደጅ ሰቐልወን። ሕጂ እቶም ኩሉ ሻዕ ሃውደጅ ናይ ስትና ዓይሻ ዝስከሙ ኣይተፈለጦምን። ቀጣን ፎካስ ስለ ዝነበረት ሓፍ ኣቢሎም ኣብቲ ምግመል ሰይዶም ተሰቒሎም ከይዶም። ሰይድና መሓመድ ዓለይሂ ሰላቱ ሰላም ድማ ኣለዋ ኢለን፣ ኣለዋ ኢሎም ተበጊሶም። ምጽእ ምስ በላ ስትና ዓይሻ ሰብ የለ ኦም የለ። ኣይ፣ ኢና ሊላሂ ወኢና ኢለይሂ ራጅዑን። ኣበይ ደኣ ኸይዶም? ኣኪድ ምስ ሰኣኑኒ ክምለሱ እዮም። እምበኣር ኣብታ ቦታይ ኣብኣ ኮፍ ክብል ኢላ ኣብኣ ኮፍ ኢለን። ሰሚዕኩም? ሕጂ ዓደተን ሰይድና መሓመድ ሰለላሁ ዐለይሂ ወሰለም ኣብ ዝኾነ ኲናት ክወፁ እንከለዉ ብድሕሪኦም ነቲ ጄሽ ማለት እቶም ሰራዊት ዝሕሉ ይገድፉ ነይሮም። ምናልባት ሓደ ዝሓመመ ከይተርፍ ወይ ዝጠፍአ ወይ ከዓ ዝተወግአ ብድሕሪት ሓለውቲ ይገድፉ ነይሮም። ሓደ ካብዞም ሓለውቲ ሰፍዋን ብን ሙዓጥል ዝተባሃለ ረዲየላሁ ዐንሁ ወኣርዳሁ ካብቶም ጀጋኑ ናይ ሰሓባ ነይሩ። ሕጂ ኣብቲ ቦታ ምስ መጸ ርኢ ተበሎም ሰይድና መሓመድ ሰለላሁ ዐለይሂ ወሰለም ኮፍ ኢለን ሰንቢዶም፣ "ኢና ሊላሂ ወኢና ኢለይሂ ራጅዑን።" ጠዋሊ ተረዲእዎ ሰይድና መሓመድ ዐለይሂ ሰላቱ ወሰላም ረሲዖሞን ከም ዝኸዱ። እምበኣር ነታ ግመሉ ኣቕርብ ኣቢሉ ኮፍ ኣቢሉ ደይባ ስትና ዓይሻ ሒዝዋ ንመዲና ይኣቱ። እተን ቃላት ዝበለን ይብላ ስትና ዓይሻ፣ "فكان قد عرفني قبل أن يضرب الحجاب، وقد رآني قبل أن يضرب الحجاب، فاستيقظت باسترجاعه، فخمرت وجهي بجلبابي، والله ما يكلمني كلمة ولا سمعت منه كلمة غير استرجاعه، حتى أناخ راحلته فوطئ على يدها فركبتها فانطلق يقود بالراحلة حتى أتينا الجيش، وما نزلوا موغرين في نحر الظهيرة." ኢኹም ከምዚ እንዳበላ ይዝንትዋ ስትና ዓይሻ ረዲየላሁ ዐንሁ ወኣርዳሃ። ናብቲ ቦታ ኮፍ ምስ በላ ድቃስ መጺወን ዳሕራይ ኣቢለን ማለት እየን። ፋስል ክምለሰኩም ኢና እንሻላ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሓን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም ወራህመቱላሂ ወበረካቱሁ። ተመሊስናኩም ኣለና። እወ፣ እዚ ተረኺቡ ንብለኩም ቅሰተ ልኢፍክ ኣብ ግዜ ሰይድና መሓመድ ሰለላሁ ዐለይሂ ወሰለም በላእ፣ ዓብዪ በላእ ተረኺቡ። ኣብ ምንታይ በጺሕና ነርና? ሰይድና ሰፍዋን ብን ሙዓጠል ምስ ረኣየን ንስትና ዓይሻ ረዲየላሁ ዓንሃ ወኣርዳሃን ወፈሊጥወን ቅድሚ ሒጃብ ስለ ዝፈለጠን፣ "ኢና ሊላህ ወኢና ኢለይሂ ራጅዑን" ምስ በለ፣ ብድድ ኢለን ተስቲአን ደቂሰን ነይረን፣ ገጸን ሸፊነን፣ እታ ግመል ኣትሕት ምስ ኣበልዋ ተሰቒለን ረዲየላሁ ዓንሁ ወኣርዳሃ። ከምኡ እንዳበሉ ክሳዕ ነቶም ብጾቶም ዘርክቡ ከይዶም ኣጋ ዙህሪ እዩ ነይሩ ንመዲና ኣትዮም። ሕጂ መን ርእዎም? እዚ ኸቢስ እዚ ዓብዱላህ እብን ኡበይ እብን ሰሉል ሙናፍቕ፣ ሙናፍቕ ጸላኣይ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ጸላኣይ ናይ ሰሓባ፣ ጸላኣይ ናይ ዲን፣ ሙናፍቕ። እንታይ ኢሉ? "ወላሂ ማ ሰሊመት ምንሁ ወላ ሰሊመ ምንሃ።" እዚ ኸዓ ቃል ሕማቕ ምንዝርና ከም ዝገበራ ሕማቕ ወሬ የውፅኣለን ኣሎ ንስትና ዓይሻ። እዚ ኮነ ከኣ እቲ ሙሲባ፣ እዚ ደኣ ሓደ ሙናፍቕ እንድዩ፣ ፍሉጥ እዩ ሙናፍቕ ከም ምዃኑ፣ ኣይጠፍኣምን እዩ ሰይድና መሓመድ ሰለላሁ ዐለይሂ ወሰለም እዚ ሙናፍቕ ከም ምዃኑ። ወላኪን እቲ ሙሲባ ኣየናይ እዩ ነይሩ? እኖምቶም ባዕድ ሰሓባ ነዚ ቃል እዚ ሰሚዖም ሕማቕ ከውርዩ ተረኺቦም። ሰሓባ ጀጋኑ። እዚ ከይረኣኻ ከይሰማዕካ ኢሎም ኢልካ ክትዛረብ ሙሲባ እዩ። መን እዮም እቶም ዝተዛረቡ? ሓደ ካብኣቶም ሚስጣሕ እብን ኣታተ ተባህለ። ወሓንቲ ኸዓ ሓፍታ ንስትና ዘይነብ ብንቲ ጃሕሽ። ሕማቕ ተዛሪቦም ብስትና ዓይሻ። ወኣህለል መዲና ድማኒ የውርዩ ነይሮም እዚ ነገር እዚ። ሓቂ ድዩ ሓሶት ድዩ? እንድዒ ኣይ እዚ ሲ ከምዚ ርኢናላ ኣይንፈልጥን ሰሚዕና ኣይንፈልጥን ይበሃል ነይሩ። እዚ ወረ እዚ ናበይ ይበጽሕ? ናብ ሰይድና መሓመድ ሰለላሁ ዐለይሂ ወሰለም። ጠብዓን ሙሲባ እዩ እዚ። ሰበይትኻ ከምዚ ይውረየላ ኣሎ፣ ሕማቕ ዕላቕ ኣለዋ፣ ጌራ ሕማቕ ይበሃል ኣሎ ክትብል ከለኻ ሙሲባ እዩ። እሞ ኸመን ሰይድና መሓመድ ሰለላሁ ዐለይሂ ወሰለም፣ ኢና ሊላህ ወኢና ኢለይሂ ራጅዑን። ቤተ ጡሁር ወልዓፋፍ፣ ኣፍደል ልኸልቅ ሰለላሁ ዐለይሂ ወሰለም ከምዚ ገይሮም ክሃስይዎም ከለዉ በዚ ቃል እዚ፣ እዚ ዓብዪ ሙሲባ እዩ። ወረቢ ስብሓነ ወተዓላ ንኩሎም ኣንብያ፣ እቲ ፍራሽ ናቶም ዓፊፍን ጣህርን ከም ምዃኑ ረቢ ሓልይዎ እዩ። ካብዚ ምንዝርናታት፣ ካብዚ ሕማቕ ተግባር ረቢ ስብሓነ ወተዓላ ሓልይዎ እዩ ኩሎም ኣንብያ። ወላ ተካሓዳ ብረቢ ከም ሰይቲ ሰይድና ኑሕ ዓለይሂ ሰላም ወከም ሰይቲ ሰይድና ሉጥ ዓለይሂ ሰላም፣ ላኪን እቲ ክያና ኣብቲ እምነት እምበረይ ኣብ ምንዝርናን ኣብ ሽርምጥናን ኣይኮነን ይብሉ ዑለማ። ስለዚ ፈኻነታሁማ ክብል ከሎ ክቡር ጎይታ፣ እቲ ክያና ኣብቲ እምነት እዩ። እንዳፈለጣ፣ እንዳረኣያ፣ እንዳሰምዓ ልኡኽ ረቢ ከም ምዃኖም ክሒደን ምስቶም ካፊሪን ምስቶም ጸላእቲ ናይ ዲን ኮይነን። ስለዚ ኣጠይባቱ ሊጠይቢነ ወጠይቡነ ሊጠይባት እዩ ነይሩ ነገር። እምበኣር እዚ ቃል እዚ ምስ ተዘውተረ ኣብ ዘበን ሰይድና መሓመድ ብጣዕሚ ሓዚኖም ሰለላሁ ዐለይሂ ወሰለም። ሙሲባ እዩ። ንሶም እንዳጸውዑ እንከለዉ ልልዓፋፍ ወጡሁር፣ እዚ በላእ እዚ ኣብ ገዝኦም ክርከብ እንከሎ ብጣዕሚ ዘሕዝን እዩ። ኣልሙሂም ፈሰይድና መሓመድ ዓለይሂ ሰላቱ ወሰላም ርኤ እንታይ ሰሪሖም ነዚ ነገር እዚ ብኸመይ ሓል ሪኦምሉ። ወቲ ሙሲባ ድማ ብዝያዳ ኸዓ፣ እቲ ዋሕይ ካብ ሰማይ ዝወርድ ኸበር ደው ኢሉ ወርሒ፣ ወርሒ ሙሉእ። ሰይድና መሓመድ ዓለይሂ ሰላቱ ሰላም በሪኣ እዮም ከይብሉ ዕልመ ልገይብ ኣይፈልጡን እዮም። እዚ ኸዓ እንታይ የረዳእካ? እኒ ሰይድና መሓመድ በሸር ከም ምዃኖም። ዕልመ ልገይብ በፍጹም ኣይፈልጡን እዮም። ኢላ ረቢ ተደይ ነጊርዎም። ፈኸመይ ገይሮም እዞም ሱፍያ ንሕና ዕልሚ ልገይብ ንፈልጥ ኢና፣ ንሕና እዚ ኩሉ ኮን ኣብ ኢድና እዩ ዘሎ ክብሉ ከለውስ፣ እዚ ሲ ፋልሶ ዘረባ ከም ምዃኑ፣ ቂመ ዘይብሉ ዘረባ ከም ምዃኑ የረድኣካ። በዓል ሰይድና መሓመድ ዓለይሂ ሰላቱ ወሰላም ረቢ ዝሃቦም ቀዳሞት ልኡኻት ናይ ረቢ ዕልመ ልገይብ ዘይፈለጡ ሲ ንስኻትኩም ከመይ ገርኩም ዕልመ ልገይብ ፈሊጥኩም? እሞ ወርሒ ሙሉእ ወሰብ መዲና ሽዑ ዳርጋ ካብ 10,000 ክሳዕ 15,000 ሰባት እዮም ነይሮም ኣህለል መዲና። እዚ ክዝረቡ ከሎ ክዝውረቱ እንከሎ إذ تلقونه بألسنتكم وتقولون بأفواهكم ما ليس لكم به علم وتحسبونه هينا وهو عند الله عظيم። ኸላስ መዕለሊ ኮይኑ ኣብ ዝኾነ ኮፍ ዝበልዎ ብዛዕባ ናይ ስትና ዓኢሻ ዝዛረቡ። ሙሲባ። ወልዓጀብ ኣልዑጃብ ድማ ስትና ዓኢሻ ከዓኒ ንነፍሰን ከይዳፍዓ ሽዑኡ ካብቲ ኩናት ምስ ተመለሳ ገዝአን ምስ ኣተዋ ሓሚመን፣ ወርሒ ሓሚመን። ድሕራይ ወርሒ ምስ ሓመማ ሽወያ ጥዕና ክረኽባ ኢለን ቀልቀል ምስ ወፃ ምስ ኡም ምስጣሕ ከም ገለ ክብላ ክምብል ክብላ ኡም ምስጣሕ ተዒሳ ምስጣሕ ኢለን ንምስጣሕ እብን ኣሳሳ ጸሪፈንኦ። ድሕራ ስትና ዓኢሻ ላታ ብእሰ ማ ቁልቲ፣ ከመይ ጌርኪ ከም ዝኣመሰለ ሰብኣይ ሸሂዳ በድራን ትጸርፍዮ? ሸሂዳ በድራን ማለት ምስ ሰይድና መሓመድ ኣብ ገዝወት በድር ተሳቲፎም እዮም። ኣይሰማዕክን ዲኺ እንታይ ኢሉ ብዛዕባኺ? ኣይ ከምዝን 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 እዩ ዝበሃል ዘሎ። እዚ ድሕራይ ከኣ እዚ ወዲ ሓትንኣ ንስትና ዓኢሻ እዩ። ወሰይድና ኣቡ በክር ረዲየላሁ ዐንሁ ወኣርዳሁ ድኻ ስለ ዝነበረ ሰብ እዚ ይስርፎ ነይሩ፣ ነፈቓ ይህቦ ነይሩ። ሕጂ ረአ፣ እቲ ነፈቓ እንዳሃበ፣ እቲ ምዕሩግ ሓዳር እንዳረኣየ፣ በዓል ሰይድና መሓመድ ዓለይሂ ሰላቱ ወሰላም ሰበይቶም ከም ምዃና፣ እዚ ኩሉ ኣብዛ በላ እዚኣ ወዲቑ፣ ረዲየላሁ ዐንሁ ወኣርዳሁ። ተቓዳዲምካ ምዝራብ ከይተኣከድካ፣ ኢሎሞ እዮም ኢልካ ናይ ሰብ ሰሚዕካ ክትዛረብ ዓብዪ ሙሲባ እዩ። ኣልሙሂም፣ እዚ ዘረባ እዚ ምስ ተዘውተረ፣ ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ሓዚኖም። ድሕዝን እዩ ኸዓ፣ ሙሲባ እዩ። ኣብ ገዛ ሰይድና መሓመድ ዓለይሂ ሰላቱ ወሰላም ዝኣትዮም፣ ወርሒ ድማ፣ ከምቲ ዝበልኩኹም፣ ዋሒ ኣይወረደን። ጀሚሮም ሰይድና መሓመድ ሰለላሁ ዐለይሂ ወሰለም ባዕሎም ሓል ክርእዩ። ቀዳማይ ነገር፣ ከምቲ ዘዕልሉን ዝፃወቱን ምስቲ ንዓኢሻ ኣይኮኑን፣ ተቐይሮም ጠባዮም። ከምቲ ክሓማን ከለዋ ከመይ ኣለኺ ደሓን ደለኺ ዝብሉ ኣይገበሩን። ሰይድና መሓመድ ዓለይሂ ሰላቱ ወሰላም ገዲፎሞ። ዳሕራይ ድማ ከማኽሩ ጀሚሮም። ያ ጀማዓ ይሰምዕ ኣለኹ። ንመን ከማኽሩ ጀሚሮም ሰይድና መሓመድ? ካብ ማእከል ገዝኦም ንኡሳማ ብኒ ዘይድ ሓቲቶም፣ ያ ኡሳማ፣ ዓኢሻ ንገረኒ ብዛዕባኣ፣ ትሰምዕ ኣለኻ እንታይ ይበሃል ኣሎ? ኡሳማ ብኒ ዘይድ፣ ያ ረሱላላህ፣ እዚኦም ያኒ ሰበይትኻ እየን፣ ብጀካ ኼር ካልእ ኣይረኣናለንን፣ ብጀካ ኼር ጽቡቕ ካልእ ኣይሰማዕናን። ያ ሰላም። እንተ ደሊኻ ድማ ንበሪራ ሕተታ። በሪራ ሓንቲ ባርያ፣ ረዲየላሁ ዐንሃ ወኣርዳሃ፣ ትሕቲ ስትና ዓኢሻ ዝነበረት እያ ነይራ። በሪራ ትበሃል። ወብጣዕሚ ምስኣ ስለ ዝትናበር ስለ ዝነበረት ኩሉ ኣስራራ ውሽጣን ውሻጣን ትፈልጥ እያ። እዚ ኸዓ እቶም ሰብ ኣብ ማእከል ገዛ ሰብ ዝሰርሑ ሰብ ኣማናን ሰብ ምስጢርን ክኾኑ ይግብኦም። ንምንታይ? ኩሉ ነገር ናይ ውሽጣዊ ገዛ ስለ ትፈልጥ ትሰምዕ። ዝሰማዕካዮ ከም ደይሰማዕካ፣ ዝረኣኻ ከም ደይረኣኻ ክትኩን ዝግብኣካ። ሕጂ ስትና በሪራ ሰይድና መሓመድ ዓለይሂ ሰላቱ ወሰላም ይሓትዋ፣ ይብልዋ፣ ከመይ ይመስለኪ እዚ ዝበሃል ዘሎ? ትብሎም፣ ወላሂ ያ ረሱላላህ፣ ሰበይትኹም ብጀካ ኼር ካልእ ኣይረኣናላን፣ ላኪን ከም መጠን ናይ ንእሽተይ ብምዃና፣ ብዛዕባ እቲ ቢሑቕ ክትገብር እንከላ ገለ ኣሕያነን፣ ትኽስ ትብል፣ ድቃስ መጻ ትርስዖ ወይ እቲ ስራሕ ትገድፎ። ካልእ እምበር ሓንቲ ርኢናላ ኣይንፈልጥን። ጽቡቕ። ሕጂ ካብ ክልተ ርእቲ ምኽሪ ተቐዳዲምካ ሕኩም ኣይሃቡን ሰይድና መሓመድ ዓለይሂ ሰላቱ ወሰላም። እዚ ኸዓ ንዓና ዓብዪ ትምህርቲ እዩ። ክንደይ ነገራት እዚ ክርከብ ይኽእል እዩ ኣብ ገዛውቲ። ብሕማቕ ዘውርዩ፣ ሰብኣይን ሰበይትን ከባእሱ፣ ከየረጋገጸ ኸይዱ፣ ንስኺ ከምዚ ጌርኪ ኢኺ፣ ኣንቲ ገስረጥ ኢሉ ኣብኣ ከሎ ዝፈትሓ፣ ወይ ብሽም ርሳላ መጺዋ ካብ እከለ፣ ወይ ቴሌፎን ሰሚዑ ከየረጋገጸ ከይዱ ፍትሕ የውድቕ፣ ወይ ገሊኦም ኣለዉ ኣብ ምቕታል በጽሑ። ላኪን ርኤ፣ ሰይድና መሓመድ ሰለላሁ ዐለይሂ ወሰለም ነዚ ዓብዪ ባላእ ከመይ ገይሮም ይፈትሕዎ ኣለዉ ተመልከት። ንኡሳማ ኣማኺሮም፣ ንበሪራ ኣማኺሮም፣ ንዓሊ ብኒ ኣቢ ጣልብ ከኣ ኣማኺሮም። ሰይድና ዓሊ ረዲየላሁ ዐንሁ ወኣርዳሁ ጠብዓን ሸዲድ ወጅግና ወኣሰድ ኢልዎም፣ ያ ረሱላላህ፣ ንምንታይ፣ ያዕኒ፣ ከኣን ንብሎም፣ ንምንታይ ርእስኹም ትሓሙ? ክንደይ ኣለዋ ኣንስቲ፣ ዓኢሻ ተኸይዳ፣ ፋጥማ ትመጽእ፣ ሓፍሳ ትመጽእ፣ ፍላና ትመጽእ። ንምንታይ ክሳዕ ክንድዚ ትሽገሩ በሎም። ከኣኑ ሰይድና ዓሊ ፍትሓያ ብለዎ ኣለዉ። ረይሕ ነፍሰክ ፍትሓያ። لم يضيق الله عليك والنساء سواها كثير وإن تسأل الجارية تصدقك. እወ፣ ቀደም ኢልና ነርና፣ ኡሳማ እዩ ከምዚ ኢልዎም፣ ላኪን ላ ዓሊ ብን ኣቢ ጣልብ። فدعا رسول صلى الله عليه وسلم بريرة، أي بريرة، هل رأيت من شيء يريبك في عائشة؟ ነጊርናኩም ኢና፣ በሪራ እንታይ ኢላ ከም ዝመለሰት። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ንመን ሓቲቶም? ንስትና ዘይነብ ብንቲ ጃሕሽ። ዘይነብ ብንቲ ጃሕሽ ድማ፣ ክቡራት ኣሕዋት፣ ሓንቲ ካብታ ደራ ናይ ስትና ዓኢሻ እያ። ያዕኒ ሎሚ ፉርሳ እዩ ንዓኣ ክትብል፣ እወ፣ እዚኣ ከምዚ እንድያ፣ እዚኣ ከም፣ ያዕኒ ደራ ስለ ዝኾነት። ወላኪን ርአ፣ ስትና ዘይነብ ፋስል እንታይ ከም ዝበለት ክንነግረኩም፣ ኣርሒቕኩም ኣይትኺዱ። ነግረኩም ኢና፣ ኢንሻኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. السلام عليكم ورحمة الله وبركاته. እወ፣ ሰይድና መሐመድ ዓለይሂ ሰላም ንሰይድና ዘይነብ ብንት ጃሕሽ ኣማኺሮማን ወኢሎማን፣ ከመይ ትርእያ ስትና ዓይሻ? ወዛ ሰብ እዚኣ ስትና ዘይነብ ብንት ጃሕሽ ሓንቲ ካብቶም ኣንስቶም ሰይድና መሐመድ ሰለላሁ ዐለይሂ ወሰለም እታ ብጣዕሚ ቀንእ ዝነበረት፣ ምስ ካብ ስትና ዓይሻ ብዙሕ ውድድር ዝነበረን ብዙሕ ክርክር ነይርወን። ስትና ዘይነብ ብንት ጃሕሽ ዓብዪ ሽመት ነይርወን ኣብ ቅድሚ ሰይድና መሐመድ ዓለይሂ ሰላም። ኣነ ረበል ዓለሚን እዩ ኣመርዒዋ። ርእቲ ሽመት ናይዛ ሰበይቲ እዚኣ ዘይነብ ብንት ጃሕሽ ክቡር ጎይታ ባዕሉ እዩ ተመርዓዋ ኢሉ ኣዚዝዎም ንሰይድና መሐመድ ዓለይሂ ሰላቱ ሰላም። ሕጂ ወስትና ዓኢሻ ድማ እታ በኳር ዝኾነት ወንእሽተይ ዝኾነት ወብጣዕሚ ዝፈትዋ ዝነበሩ ሰይድና መሐመድ። እዘን ክልቲአን ኣንስቶም ንሰይድና መሐመድ ብጣዕሚ ከበድቲ ወምዕሩጓት ወዓብዪ ቦታ ዝነበረን ዓብዪ ደረጃ ዝነበረን ወብርቱዕ ምውድዳር ከኣ ነይርወን። ሕጂ ተመልከት፣ ርአያ ድማ ደቂ ኣንስትዮ፣ እዚ ንዓኻትክን መልእኽቲ እዩ፣ ረብኽን ክትፈርሓ ምእንትን። ሎሚ ስትና ዓኢሻ ሕማቕ እዩ ዝውረየላ ዘሎ። ሎሚ ክፍለጥ እዩ ስትና ዘይነብ እቲ ኣብ ልባ ዘሎ ጊራን ጽልእን ሃል ኣብ ሕማቕ የውድቓ ወይስ እቲ ዲንን ሃይማኖትን ተቕዋን ፍርሒ ረብን ክስዕር እዩ? ንርኣይ። መጺኦም ምስ ሓተትዋ እንታይ ኢላቶም? أحفظ سمعي وبصري ما رأيت إلا خيرا. ኣላህ፣ እዚ ኩሉ ባእስኽን እዚ ኩሉ ተኣሽሙኽን ሎሚ ደኣኒ ክትስዕር እንዲ ዝግባኣኪ? ላ። ፍርሒ ረቢ ወየውመ ልቅያማ ሕቶ ስለ ዘሎ ኣነ ብጀካ ኸይር ካብ ሰበይትኻ ኣይረኣኹን። እወ ቅንኢ ኣሎ፣ እወ ሕርቃን ኣሎ፣ ላኪን ኣብ ደረጃ ክበጽሕ ተንኮል ዘረባ ክዛረብ ደይረኣኹ ርኤ ክብል ደይሰማዕኩ ክሰምዕ ዘበት። ኣላህ። ፈትብል ስትና ዓኢሻ፣ وكانت هي التي تساميني فحفظ الله ورزقها الورع والتقوى ይብላ ስትና ዓኢሻ። ሪኢኹም? እምበኣር ኣትን ደራት ዝኾንክን፣ ኣንትን ኣንስትን ዝኾንክን ረብኽን ፍርሓ፣ ነንሕድሕድክን ብዛዕባ ብዛዕባ ነገራትክን ብጀካ ኸይር ሕማቕ ኣይትዛረባ። እዚ መልእኽቲ ናይ ስትና ዘይነብ ብንቲ ጃሕሽ። ወናይ ረቢ ስብሓን ወተዓላ ሓርዮም፣ ኣልሓምዱሊላህ፣ ሕረ ናይ ረቢ ድማ ርአ፣ እቲ ሕፀ ናይ ረቢ ስብሓን ወተዓላ ርአ፣ ብጀካ ኸይር ካልእ ኣይሰማዕናን ካብ ስትና ዘይነብ ረዲየላሁ ዓንሃ ወኣርዳ። እወ ብርቱዓት እየን ነይረን፣ ብርትዕ ሰበይቲ እየን ነይረን። ላኪን ኣብ ሕማቕ ከኣ ንኽወድቃ ኣይፈትዋን እየን ነይረን፣ ረዲየላሁ ዓንሃ ወኣርዳ። ኣልምህም፣ ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ሙሻወራ ምስ ገብሩ፣ ሙሻወራ ምስ ገብሩ፣ ኩሎም ብጀካ ኸይር፣ እቶም ቀረባ ቀረባ ዝኾኑ ብጀካ ኸይር ሕማቕ ደውፅኡላ ኣይተረኸበን። እንትርፊ ሰይድና ዓሊ፣ ሰይድና ዓሊ እውን ሕማቕ ኣይተዛረቡን። እንታይ የገድሽኩም ሰይድና መሓመድ፣ ኣብ ሽግር ዝተኣዝቡ ፍትሕዋ፣ ካልእ ኣለኩም እዩ ጥራይ ኢሉ። በዚኣ እውን ስትና ዓኢሻ ክሳዕ ዝሞታ ሒዘላኖ እዮም ሞይተን ንዓሊ ብን ኣቢ ጣልብ ረዲየላሁ ዓንሁ ወኣርዳሁ። ናዓም። እወ ሰማሕ ኣሎ ወመቕፊራ ኣሎ፣ ወላኪን ደይርሳዕ ነገር እዩ። ደይንርሳዕ ነገር እዩ። ወዱንያ መዋቅፍ እዩ። ዱንያ መዋቅፍ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ኢሎም ኣኪቦም ሰብ፣ يا معشر المسلمين، من يعذرني من رجل قد بلغ أذاه في أهل بيتي، فوالله ما علمت على أهلي إلا خيرا، ولقد ذكروا رجلا ما علمت عليه إلا خيرا، وما كان يدخل على أهلي إلا معي. ከምዚ ኢሎም ኹጥባ ተዛሪቦም ሰይድና መሓመድ ህዝቢ ኣኪቦም፣ ከምዚ ኢሉ ፉላን ወዲ ፉላን ብዛዕባ ቤተሰበይ ሕማቕ ተዛሪቡ። መን ፈትሒ ገብረለይ መዚ ሰብ እዚ? ዓብዱላህ ብን ኡበይ ብን ሰሉል። ወሰበይተይ ብኣኣ ብጀካ ኸይር ካልእ ኣይረኣኹን። ርአ፣ እዚ ሕጂ ሰይድና መሓመድ ኣብ ቅድሚ ሰብ ብዛዕባ ሰበይቶም ብጽቡቕ እዮም ዝዝክራ ዘለዉ። ወሰፍዋን ብን ሙዓጥል ድማኒ ገዛይ ብጀካ ምሳይ ካልእ ኣትዩ ኣይፈልጥን እዩ። وما علمت له إلا خيرا ኢሎም ሰይድና መሓመድ ሰለላሁ ዐለይሂ ወሰለም። فقام سعد بن معاذ እንታይ ኢሉ? أنا أعذرك منه يا رسول الله، إن كان من الأوس ضربنا عنقه، وإن كان من الخزرج أمرتنا ففعلنا ما تأمرنا به. فتنازع ذلك الأوس والخزرج فيما بينهم. ያዕኒ እቶም ኣውስ ወኸዝረጅ፣ ኣውስ ወኸዝረጅ ደቂ ሓወቦታት እዮም። ዓባዮም ቀይላ ትበሃል፣ ካብ የመን እዮም መጺኦም። ዓብዪ ውግእ ነይርዎም ብሰንኪ የሁድ። ወላኪን ሰይድና መሓመድ መዲና ምስ ኣተዉ ኣስሊሞም። ሕጂ ከምዚ ኢሎም ምስ ተዛረቡ ሰይድና መሓመድ ዓለይሂ ሰላቱ ወሰላም፣ ሰዓድ ብን ሙዓዝ ይብል ኣሎ፣ ካባናቱ ኮይኑ ካብ ኦውስ፣ ضربنا عنقه፣ ንቀህሎ። ወፍዕለን እዚ ነገር እዚ ኣብ ምቕታል ዘብጽሕ እዩ። ሕማቕ ወረ ክትህብ ንገዛ ሰይድና መሓመድ ዓለይሂ ሰላቱ ወሰላም ረብኻ ኣይትፈርሕን? ወካብ ኸዝረጅ ድማ ተኾይኑ ትእዛዝካ ንጽበ፣ ዝደለኻዮ ክንገብር። እዚ ደስ ኣይበሎምን ኣኽ ኸዝረጅ፣ ንስኻ ከምዚ ክትብል ብኣና ኢሎም ከዓኒ ኣልኣውስ ወልኸዝረጅ ሆ ሆ ሆ ተባሂሎም ኣብ ምቕታል ክበጽሑ ቁሩብ ተሪፍዎም። ወላኪን ሰይድና መሓመድ ዓለይሂ ሰላቱ ወሰላም ما زال يسكتهم፣ እቲ ፊትና ካብ ቦትኡ ንላዕሊ ምእንትን ከይበጽሕ። እዚ ሕጂ ትሁማ ጥራይ እዩ ዘሎ፣ ሓንቲ መስረጃ የብሎምን፣ ቃል እዩ ተበቂሉ ዘሎ። ኣብ ትሁማቲ ካብ ትሁማ ናብ ምቕታል ኣውስ ወኸዝረጅ ክበጽሕ፣ فما زال يخفضهم ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ንዓኢሻ ኢሎማ፣ ጅረ እዚ ኩሉ ምስ ገበሩ ሰይድና መሓመድ ዓለይሂ ሰላቱ ወሰላም እስትሻራታት ምስ ገበሩ፣ ምስ ኣማኸሩ፣ ንሰብ ኣብ ቅድሚ ሰብ ምስ ተዛረቡ፣ ገና እቲ ሓቂ ኣይተፈለጠን። ፈኾፍ ኣቢሎማ ንስትና ዓይሻ። መዋጅሃ። ርእቲ መዋጅሃ ድማ ዘረባ ከመይ ገሮም ተይዛየርብዮም ሰይድና መሓመድ ዓለይሂ ሰላቱ ወሰላም። ንመሃር፣ ንመሃር ያ ጀማዓ። ኢሎማ፣ أما بعد، فقد بلغني عنك كذا وكذا، فإن كنت بريئة فسيبرئك الله، وإن كنت ألممت بذنب فاستغفري وتوبي إليه، فإن العبد إذا اعترف بذنب ثم تاب، تاب الله عليه. يا سلام. ረእዮ እሞ፣ ምንዝርና እዩ እዚ ሕጂ ቱህማ፣ ዓብይ ቱህማ እዩ። ዓብይ ቱህማ፣ ሙሲባ ከቢራ። ወላኪን ርእቲ ነብሶም ሒዞም ሰይድና መሓመድ ዓለይሂ ሰላም ተሰሚዕዎም እዩ ዘሎ ብውሽጢ፣ ሕማቕ ሰብ እዩ ሰብ ደውሪ ዘሎ ብደገ። ምስዚ ኩሉ ነብሶም ሒዞም ቀስ ኢሎም፣ ኦ ዓኢሻ፣ ኦ ዓኢሻ፣ ኣነ ብኣኺ ከምዝን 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 ይውረ ኣሎ። ወበሪኣ እንድሕር ኮንኪ ረቢ ስብሓን ወተዓላ ክብርኣኪ እዩ። ሕማቕ ድማ እንድሕር ጌርኪ ኮንኪ ቶባ በሊ፣ እስተቕፍሪ። ቶባ ዝበለ ረቢ ስብሓን ወተዓላ ይሳምሖ እዩ። ኣላህ፣ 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 ያ ጀማዓ፣ ክሳዕ ክንዲዚ ረቢ ረሒም እዩ። እዚአን ሰይቲ ረሱል እየን። እሞ ሕማቕ ድሕር ገይረን፣ ከምዚ ዝኣመሰለ ሕማቕ እንተ ደኣ ገይረን፣ ገዛ ናይ ሰይድና መሓመድ ድሕር ኣባላሽወን፣ ቱማ ቶባ ተለ ረቢ ቶባ ክብለለን እዩ። ኣይዋ፣ ረቢ ቶባ ክብለለን። ወዚ ኸዓ መልእኽቲ ንኹሉ ጓል ኣንስተይቲ ሕማቕ ዝገበረት፣ ኣብ ሕማቕ ዝወደቐት፣ ኣብሽሪ ቶባ በሊ፣ ረቢ ስብሓን ወተዓላ ቶባ ክቕበለልኪ እዩ። ጥራይ በስ ናብ ረቢ ንመለስ። ለኤርኡኽ ረቢ እንታይ ይብሉ ኣለዉ ንሰይድና ንስትና ዓኢሻ? إن العبد إذا اعترف بذنب ثم تاب، تاب الله عليه. ኦ ኣንቱም ሕማቕ ዝገበርኩም፣ ኣብ ምንዝርና ዝወደቕኩም፣ توبوا إلى الله. ረቢ ስብሓን ወተዓላ مبسوطتان كلتا يديه ይቕበለኩም እዩ። ተውባ በሉ። ኣብ ሕማቕ ኩሉ ሻዕ ኣይትውደቑ። ረቢ ኣይሳምሓናን ኢልኩም ተስፋ ኣይትቑረጹ። ወላ ሓታ ብወሰን ውለዱ፣ ወላ ወሰን ወሊድክን ትኾና ተውባ በላ። ዝሓለፈ ሓሊፉ እዩ። ዝመጽእ ዘሎ ግዜ ኣዐርያ። እወ፣ ርኤ፣ ከምዚ ኢሎም ተዛሪቦማ። እንታይ ኢላ ስትና ዓኢሻ? እንታይ እሞ ክትብል? ما أقول إلا كما قال، إنما أشكو بثي وحزني إلى الله وأعلم من الله ما لا تعلمون. ካብ ረቢ ደኣኒ فصبر جميل والله المستعان ኢላ። فصبر جميل والله المستعان على ما تصفون. ኣነ በሪኣ ተኢለኩም ኣይትኣምኑንን ኢኹም፣ ላኪን ካብ ረቢ ደኣ ከበረይ ክመጽእ ክሕሸኒ ኢላ። فصبر جميل. ፈረቢ ስብሓነ ወተዓላ ድሕሪ ወርሒ ምስ ተወደአ ቁርኣን የውርድ ببراءتها ስትና ዓኢሻ፣ إن الذين جاءوا بالإفك عصبة منكم لا تحسبوه شرا لكم بل هو خير لكم لكل امرئ منهم ما اكتسب من الإثم والذي تولى كبره منهم عبد الله بن أبي بن سلول له عذاب أليم. ከምዚ ኢሉ ፈረጅ ኣላህ መጺኡ፣ ሽዑ ሰይድና መሓመድ ኣብሽሪ ዓኢሻ ምስ በልወን፣ ወስትና ኡም ሩማን ድማ ተስኢ ሰላም በልዮን ሰይድና መሓመድ ጃኣ ኸበሩኪ ምስ በልወን፣ ወላሂ ደይትስእ ረቢ ስብሓን ወተዓላ በሪእኒ እምበር ሰይድና መሓመድ ዓለይሂ ሰላቱ ሰላም ካብኡ ክንደይ ነገር ርኤ በላ። ከምዚ ኢለን ኮርየን እነን ዘለዋ። فلا أحمد إلا الله ኢለን ናብ ረቢ ስብሓን ወተዓላ ምስጋና ኣቕሪበን፣ ወሰይድና መሓመድ ዓለይሂ ሰላቱ ሰላም ኣይኮረዩን። እዚ በላእ እዚ ኣብ ገዛ ሰይድና መሓመድ ዓለይሂ ሰላቱ ሰላም ተረኺቡ፣ ተበሪአን ሰይድትና ዓኢሻ ረዲየላሁ ዓንሃ ካብ ረበል ዓለሚን። ኩሎም ደቂ ኣህለል መዲና ኣፎም ሒዞም፣ ምስጣሕ ብን ኣታታ 80 ጀልዳ ብሕቑኡ ተወቒዑ፣ እታ ሓፍታ ድማ ሽማን ደረሲዐያ ክደልያ ከኣ ኣይረኣኹን። ሓፍታ ንስትና ዘይነብ ብንቲ ጃሕሽ ሓፍታ እሳ እውን ተጀሊዳ። ወሰይድና ኣቡበክር እቲ ውጭ ደውፅኦ ዝነበረ እውን ኣይውፅእን ኢሉ ዝተዛረበ ረቢ ስብሓነ ወተዓላ፣ ولا يأتل أولو الفضل منكم والسعة أن يؤتوا أولي القربى واليتامى والمساكين والمهاجرين ألا تحبون أن يغفر الله لكم ኢሉ ረቢ ስብሓነ ወተዓላ ኣያት ድማ ኣውሪዱ ብዛዕባ ሰይድና ኣቡበክር ትህብ ዝነበርካ ውፂ ነፈቃ ሊላህ ኢልካ ንምስጣሕ ብን ኣሳሳ ኣይትኽልኣዮ፣ ቀፅል፣ ረቢ ክሳምሓካ ኣይትደልን ዲኻ በልዎ። ብኸምዚ ቅሳ ናይ ኢፍክ ተወዲኣ ንብል። ረቢ ስብሓነ ወተዓላ ብዩትና ብዩትኩም ይሕፈዞ። وطاهرين وطاهرات ረቢ ግበረን ኣንስትና ወኣንስትኹም፣ وصالحين وصالحات ግበሮም ደቅናን ደቅኹም። ካብዚ ኩሉ በላታት ረቢ የርሕቐልና ንብል እሞ እንሻኣላህ ተጠቂምና ክንከውን ኣብዚኣ ዘረባይ ክውድኤ። وصلى الله وسلم وبارك على نبينا محمد وعلى آله وصحبه أجمعين. ንመጽእ ዘሎ ግዜ እንሻኣላህ ክንቅጽል ኢና። بارك الله فيكم. والسلام عليكم.